Non, t'es fou ça. Tu vas toucher. Ouais. Oh, il est trop mignon. Bon, vas-y, venez au bus, venez au bus. Tu vas en faire quoi en fait? Viens là, toi. فيلمنا جمر أب فرنساي أو كتما باريس كلتشان عسر شمونتن نوانج عالم زكاير زنعره جوات أكو عسو أجري ننقانطو من مدقاف ناو تسرقاتات ناقو يوزخدو دقفتنا رئينايو تسرقاتات بكلاكس قورا مخاينن بغول لقات بتحقواس بزقو يساوات تمليئيو أمونغو زخول لهزو دما وانا تواسا إنايلو معانت فيلمنا زغونا إيسا ناي فرانس بانديراو زوانا أسيرو مسعرختو ناو أخلتا ختما كوعشو غير إنا خدن رئو تزدقف وغانتا بزي مقرات قولي قطر سلازنوره بتحقواس يدرفو حزب باريس أفزا ساعات زيقا منم زي فلاليو حدا أكالي زمسل جنزي فيلمي زرقنا حكي أزيو استفليايو لنا وقزقون كملسون كلو كوان كلنا أنقلو إنا تتقبيو زكاتو لعينة سواتهم صغيرو نافت بابرت أغاقن كيدين كلنا دما ستيفن ستوهالة حدش نا باريس استمد بوليس نراكب ستيفن مجمرخ مدون كلو نا مونتي فرمي سدد بتعم استفلاليو بهل زلوم صاد زئكولو بتوسخ مس بوليس بزح جيتش تسرعيلو كبابي ستيفن نافت سفر مجمرة خاطن كلو اتوم كلته حدش تمسارحتو اما كينو ميتيو مو شمو ميفالطو اتحده كريس انتخون اتحده دما فيدا يبحال لستيفن مجمرة زرخو لا سكند دما لعلنتو من حيلو من مرأي بتشغرو نقلو دلو يصلحو بوليس طايق ملسن كلو تعزازيهم لستيفن كونيتات التخاوي بدنب جيري يردو كريس ولا كل زفوتيو بتعملوا تقصرحتني يكون دامبر افتخاو خصحن كلو نجرات بحيلنا مفتاح لمدس لزلو نجرات يبسمبر اما حيشو يفلطن قسبقسنا زرو نستيفن اتزكتاتلون زحلين كواوتات يريومو افتخاو زنورو حشش تقومن زشوطو سبات دحر مقتالو من مأسارومن اتوم ناي اسلمنا هيمانوت مرحتي كله تخاو خمز قصاصرو يردؤو اتوم مرحتون قلعت اكيوم بزعوا الله مهروم كجمرون كلو اقدمهم 6 مستن زبلع بشكوتن يهوهم كن كمزيلو من كلو افتخاو زترفه حدا ناي غانغسترات مرحلو شمو زميرن تقون افتع داغا بدنب جيري اسكتاتل نخلاتهم نحلوانا لقرش قبالهم نسون كيف فلطو زفتر ولا حدا نجر دما يلن اتوم ناتو ابالات دما كم مخبر تحقس لزفلطو افتخاوي بيچ خدان تخدينهم يمزنقساسو السفر دما كافتم كالوت بزالز ابو كل سب زفلطو كل تربش تقولعت لو اتحده بازن تقون درون حيزو نا زي فلط نغارات مشكوتنا خده فيديو قريص كمملاس بهر لو ابو از سراح زن خغرفونا لمنه كاو غزان خوصو نو دكان كلو خو يمكر جنبا زي سمعن كعراتو بستس ساعات يخيدمو درون حيزو بتقول غيز زغورو مغاري جمر اتحده اما جمرا فيلم نظر انا يسايو بوريش طابع كافتم زفلطون ربشت زبهالون بتدغغام زؤسرون قلعت حدايو نفت بوليس طابع حنت غيزه وي كلته غيزان كيمص يعلن كالي ترف كعداغا دروت سريع كان مهدام عملون لو بتوغن كريسون اتوم هزو زوطلو ساغالو حسمان تقون ولا كحفرون صرفون دليوم ولا يحوو نسغن منم كحفره كما عرق سلاز قصرو حسمايلم كصوعوان كلو منم يمسلون نفتنا تنقساقسو زحليو سفر او كالأي معلتون كاتين كلو دما ستيفن كم يجيرو تخونتات كم زكتاتلين غزاتو كم يجيرو خم زقوصاصرن كم هرو يفتنو بزحن كيتصنحو او قدميهم مستاكو بزحات صلمت مناقسه يرخومو ستيفن كم مكينا وريد كافتشوم غلاف مغوار كن كيترسعنا وري يقلدلو ازي زغورو نتوم صلمتي طرطيروموم وي كዓ سغات ኮይኖሞም ዘይኮነስ ልዕልነቶም ንምርግጋጽን ሓይሊ ከም ዘለዎም ንምርኣይን ጥራሕዩ ካብኡ ቀጺሎም ቀረባ ግዜ ካብ እስሬት ዝወጽ ሓደ ቀታሊ ይረኽቦሞ ድረፈልና እንተዘይለ ብዚ ገርካ ገና እስርካ ኢና ኢሎም ይፈራርዎ ምስኪናይ ወዲ ኣብ እስሬት ዘሕለፎ መከራ ደጊሙ ንኸይረአ ጥራይ ኣብ መሽኮቶም ተቐልቂሉ ኣፉ ዘምጽሉ ቃላትና ደርዌ ክደርፍ ክሞክር ነይርዎ ኣብ ተመሳሳሊ ሰዓት ቆልዑት እቲ ሰፈር ተኣኪቦም ድኽነቶም ረሲዖም ንምጭዋት ይሞክሩ أفت ساعات سدما إيسا أفت تحالف وارح نزفت صمم كينات زتقطعهم قطعات نعرفتو ينقرم حدا جيزة موتور سريق خادم تتحيزو نايتبع الموتور مقلقلا يكونو سومن نخطأ نحت فريدو ونيرو
ድሕሪዚ 12 ዩሮ ጥራይ ጅቦኦም ሒዞም ዝብላዕ ነገር ንኽገዝኡ ናብቶም መንገዲ ምግቢ ሸይጥ ሰብኣይ ይኸዱ ግን እቲ ዝነበሮም ቅርሽን ዋጋቱ ዝደልይዎ ምግብን ዘይራኸብ ስለ ዝነበረ ከብዶም እናሓሰዩ ናብቲ ዝጫወትሉ ነብሩ ቦታ ክምለሱ ይግደዱ በቲ ወገን ክሪስ እናተንቀሳቐሰ እንከሎ ሰለስተ ንእሽተይ ቁልዑት ይረክብ እሞ ካብ መኪንኡ ወሪዱ ኣብ 15 ዓመት ግን ሽጋራ ክትስሕባ ይግበአክንን እዚ ገበን እዩ ከኣስረክን እናበለ የፈራርሐን እሞ ስነ ስርዓት ብዘይብሉ መንገዲ ክፍትሸን ይጅምር እተን ምስኣ ዝነበራ መሓዙታ ብጣዕሚ ይናደዳ እሞ ሓንቲ ሞባይል ኣውፅኣ ምቕራፅ ትጅምር ክሪስ ግን ከምዚ ዓይነት ቪድዮ ሙሉእ ህይወቱ ከበላሸሉ ከም ዝኽእል ስለ ዝተረድኦ ቀልጢፉ እታ ሞባይል ይምንጥላ እሞ ናብ መሬት ደርቢ ይሰብራ ደጊማ ከምኡ ዓይነት ተግባር ንኸይትገብር ድማ ብተደጋጋሚ ይፈራርሓ በቲ ወገን ቬስ ብድሮን እናተጫወተ እንከሎ ንከይፈለጣ ቪድዮ ከም ዝቐርፀንሎ ዝፈለጣ ሰለስተ ጓላት ይመፅኦ እቲ ዝቐረፆ ቪድዮታት ይሪኣ እሞ ብፅሬቱ ይድነቓ ናይታ ፀላኣ ጓል ገዲፉ ተኻሊእ ንኽድምስሶ ድማ ይፈራርሐኦ በቲ ወገን ኣብቲ ዕዳጋ መልዓሊኡ ዘይፍለጥ ዕግርግር ይፍጠር ክሪስ ምስ ሜየር ክበኣስ እንከሎ እቶም ካልኦት ጋንግስተራት ኢዶም ኣጣሚሮም እናረኣዩ ይስሕቕዎ ግን ንሱ ከይኣቕሎም ኣብ ቀረባ ናይ ጀንዚ ምርኢት ዘቕርቡ ዝነበሩ ብጣዕሚ ገጀፍቲ ወዳት ብመኪና ይመፁ እሞ እናተጓዩ ይወርዱ ካብ መኪንኦም ወሪዶም እናጎዩ ናብ ሜየር ይመፁ እሞ ካብ ሰፈርካ ምን ምዃኑ ይፈልጥን ግን ንጃም ዝጠለፎ ሰብ ኣሎ ኢሎም ይዛረብዎ መጀመርያ ጃን ማለት ንእሽተይ ቆልዓ መሲልዎም ኩላቶም እዮም ደንጊፆም ነይሮም ቆልዓ ዝጠልፉ እንዶ መፂና ኢሉ እናተደናወረ እንከሎ ግን ኣብቲ ሰርከስ ምስኦም ምርኢት ዘቕርብ ውላድ ኣንበሳ ምዃኑ ይነግርዎም እሞ ቅሩቶ ይረጋግዑ ሓደ ካብቶም ናይ ጀንሲ ኣባላት ድማ ሓደ ጸሊም ቆልዓ ሒዝወና ኸደር እየ ምን ምዃኑ ይፈልጦን ኣብዚ ሰፈር ምዃኑ ግን ርግፀኛ እየ ኢሉ ይነግሮም መራሕቶም ጀንሲ እቲ ውላድ ኣንበሳ ኣብ 24 ሰዓት ኣልሾም ተዘይረኺቦም ኢሉ ተመሊሱ ጉድ ከም ዝገብሮ መፈራርሕዎም ናብ መኪንኡ ተሰቒሉ ይኸይድ ሕዚ እቶም ናተዋእሱ ዝፀንሑ ጋንግስተራትን ፖላዊስን ኣብቲ ከተማ ዝበኣሰ ዕግርግር ንኸይለዓል ናይ ግድን ቀልጢፎም ንተንበሳ ክረኽቦ ነይዎም ክሪስ ንተንበሳ ብኢንተርኔት ክእልሽዎ ሓሳብ የምፅእ ምክንያቱ ዝሰረቐ ዋላ ይስረቆ ዳ እምበር ፎቶ ወይ ቪድዮ ኣፕሎድ ምግባሩ ይተርፍን ኢሉ ይኣምን ነይሩ ኣብ ሰዓት እዚ ድማ ስቴፈን ነቶም ናይ እስልምና መራሕቲ ከይዱ ንኽጥይቖም ይስደድ እሞ ነቲ ሳላህ ዝበሃል መራሒኦም ይረኽቦ ሳላህ ድማ ንስቴፈን ኣንበሳ ኣብ ሓፁር ክነብር ኣይኮነን ዝግብኦ ናይ ድፍረትን ነፃነትን ጅግንነትን ኣርማ እዩ ግን ብዛዕባኡ ዝፈልጦ ነገር የብለይን ኢሉ ሳንድዊች ሂቡ ካሊእ መልሲ ከይሃበ ይሰዶ ግን እቲ ኣንበሳ ዝሰረቐ ከምቲ ትፅበይዎ ኢሳ እዩ ኢሳ እቲ ኣንበሳ ተኸገብረሉ ከም ዝሰረቆ ይፈልጥን ልማድ ኮይኑዎ ሒዝዎ ንገዝኡ ይኸይድ እሞ ንዕርኽቱ ምስኡ ፎቶ ንኸልዕልዎ ይሓቶም ናብቲ ኩሉ ዝሰረቆ ንብረት ዝሓውዕሉ ትሕቲ ገዝኡ ወሲዱ ይዓፅዮ እሞ ካብተን ዝሰረቆ ደርሁ ንኸይጠምዮ ክበልዕ ይድርበሉ እቲ ፎቶ ዘልዓሎ ዓርኩ ንኢሳ ግን እንከይተረድኦ ናብ ኢንተርኔት ፎቶ ይሰዶ እሞ ኩሉ ሰብ ይሪኦ ንተንበሳ ዝሰረቐ ትኽክለኛ ሌባ እውን ኢሳ ምዃኑ ከተማ ሙሉእ ትፈልጥ ኣብ ሰዓት ናይዞም ፖላዊት ስራሕ ነቶም ቆልዑት እናኣለሽካ ንኢሳ ምርካብ ተሲንክያ ከዓ ንዝረኸብክያ ቆልዓ ኢሳ ወይ ኢልካ ምሕታት እዩ ነይሩ ኣብ ሓደ ኣፍ ደገን ዝነበሩ ቆልዑት እናጓየዎም ናብቲ ህንፃ ይድይቡ እሞ እናፈተሹ ፀኒሖም ኣዲኡ ነቲ ቆልዓ መፅያን ክተባረሮም እንከላ ግን ነገራት ዝበኣሱ ይኾኑ እንታ ሰበይቲ እናተፃረፉ ካብቲ ህንፃ ክወፁ እንከለዉ እውን ንስቴፈን ከም መምሃሪት ነጥቢ ይጥቀመላ ንስኻ ፖሊስኻ ንማንም ሰብ ይቅርታ ክትሓትተ ይግብአካን እቲ ኣብ ኢድካኒ ፖሊስ ምዃንካ ዝፍልጥ ባሽካ ዓድርዮ ፖላዊስ ምዃንና ቀዲሞም ይፈልጥዮም ኢሉ ንስቴፈን ይነግሮ ብዙሕን ከይፀንሐ ኢሳ ምስ ተንበሳ ዝተለዓሎ ፎቶ ናብ ኦሞን ይበፅሕ እሞ ገዝኡ ይፈልጥዎ ስለ ዝነበሩ ክእልሽዎ ይኸዱ ኣብቲ ገዛ በፂሖም ማዕፆ ክሕኩሑ እንከለዉ ኣዲኡ ንኢሳ እያ ከፊታቶም ግን ክመፁ እንከለዉ ናይ መፈተሺ ፍቓድ ስለ ዘይተማልኡ ክተእትዮም ፈቓደኛ ኣይነበረትን ድሕሪ ክንደይ ግርግር ናብ ውሽጢ ኣትዩ እሞ ንኢሳ ብዙሓት ኣሕዋት ከም ዘለውዎን ብኣቶም እቲ ገዛ መሊኡ ከም ዘሎ ንርኢ ግን ካብ ክፍሊ ናብ ክፍሊ እናሸገሩ ዋላ ገዛ ሙሉእ ይኣልሹ ዳ እምበር ኢሳ ኣብዚ ሰዓት ኩዕሾ ይጫወት ስለ ዘሎ ኣብ ገዛ ይረኸብዎን ግን እቶም ፖሊስ እውን ብርሕቐት ስለ ዝርአይዎ እንከይረአዮም ኣዘንጊዖም ይሕዝዎ እቶም ኩዕሾ ምስኡ ዝጫወቱ ነበሩን ኣብቲ ከባቢ ዝጥምቱ ነበሩ ሰባትን ኣቐዲሞም ንፖሊስ ሓያል ፅልእ ስለ ዝነበሮም ክከላኸሉሉ ይሞክሩ ቪዛ ድማ መንብዕ ስፕሬይ ተጠቂሙ ክብትኖም ይሞክር ግን እቶም ቆልዑት ብዙሓት ስለ ዝነበሩ ደፊኦም ናብ መሬት የውድቕዎ እሞ ብጣዕሚ ይናደድ ኢሳ ነቲ ዕግርግር ከም ዕድል ተጠቂሙ ካብቲ ቦታ ርሒቑ ክኸይድ ይሞክር ግን ዕድለኛ ኣይነበረን ኢዱ እንድሕሪት ተኣሲሩ ርሒቑ ክጎዩ ስለ ዘይከኣለ ክሪስ ኣጓዩ ይርከቦ እሞ ደጊሙ ይኣስሮ እቲ ኣንበሳ ኣበይ ከም ዘሎ ክሓቶ እንከሎ እውን ካብ ኢዱ ከም ዘምለጦን ኣበይ ከም ዘሎ ከም ዘይፈልጥን ይነግሮም ነቶም ፖላዊስ ሓያል ፅልእ ዝነበሮም ካልኦት ዓበይቲ ሰባት እናወስኹ ክመፁ ከለዉ ግን ነገራት እናኸበዱ ይኸዱ ክሪስ ብንእሽተይ በትሪ ገይሩ ነብሱ ክከላኸል ክሙክር እንከሎ ቬስ ከምቲ ኩሉ ግዜ ዝገብሮ ኣብ ልዕሊ ገዝኡ ኮይኑ ብታ ድሮኑ ኩሉ ዝፍጠር ነገር ይቐርፅ እዞም ቆልዑት ነቶም ፖላዊስ ኣብ ኢዶም ፀንሐ ኩሉ ነገር ይድርቡ ኢሎም
إيسا أتعجرجر دقي مختقمو لي مكرمو جن حجي بزح كيرحقه أدما بتناز تقوملو تقيت جوز يوقع زخول انتفتر فيزا حجوم درون يقرد سلازنهره كريستنا ديدو اتا درون توكيسو واقع يمكر جنفتات خكلانيا ساعات اتو فيديو حيزوم يملطلو ستيفان انو غوينا إيسا خيدو بيوتا لو تشيك يقبرمو دحان كم زولو مسفلت دسيولو نيسا هوسبيتال كوسدو امبولانس خطوع خاصون كلو جن كريس مصيط طوي بلو ኣብ ሰዓት እዚ ልዕል ኩሉ ወሳኒ ዝኾነ ነገር ንጥቆልዓ ብተተኳስና ኣቕዕዎ ዝተቐረፅዎ ቪድዮ መሓዝዩ ምክንያቱ እንድሕር ዳ እቲ ቪድዮ ናብ ኢንተርኔት ኣትዩ ወይ ኣብ ኢድ ሓለፍቶም በፂሑ ኩላቶም ክዋረዱ እዮም ሃገር ሙሉእ ድማ ኣንጻሮም ይኽግብለጥ እዚ ሕዝኒ ፅልእኸየ ኣኽለናስ ክዓኽኑስ ዝኸሉ ኢሉ ንስቴፋን ምስ ኮርየሉ ንኢሳ ናብ መኪናኦም ይስቕልዎ እሞ ነቲ ድሮን ሒዙ ዝሃድም ዝነበረ ቬስ ክእልሹ ይኸዱ በቲ ወገን ካብቲ ዕግርግር ሃዲሞም ዝኸዱ ቆልዑት ናብ ሜሪ ይኸዱ እሞ ቪዳ ንኢሳ ተኪሱ ከም ዝወቕዖን ኩሉና ተፈጥረ ብቪድዮ ከም ዝቐረፅዎን ይነግርዎ ሜር ድማ ቪድዮ ተቐሪፁሎ ክልዎም ከለዉ ገፁ ይበርህ ብጣዕሚ ድማ ይሕጎስ ክሪስ ኣብቲ ከባቢ ንዝርከብ ቼል ዝተባሃለ ገበነኛ ሓገዝ ክሓትት ናብ ውሽጢ ክኣቱ እንከሎ ስቴፈን ንኢሳ ብጣዕሚ ስለ ዝሓዘነሉ ቀዳማይ ብርኪ ሕክምና ንክገብረሉ ናብ ሓደ ፋርማሲ ይወስዶ ናብቲ ዝነበርዎ ቦታ ቀልጢፉ ይምለስ እሞ ሆስፒታል ከም ዝወስደሉ ክነግሮም እንከሎ ብጣዕሚ ይናደዱ ክሪስ ካብታ መኪና እናጎተ ተውሪ ድማ ንተንበሳን ነታ ቪድዮን ክሳብ ዝረኽዋ ከም ትሕዣ ክኸውን ንሼል ይህቦ እቲ ሼል ዝበሃል ገበነኛ እውን እታ ድሮን ናይ ቬስ ምዃና ይነግሮም እሞ ንገዝኡ እናጎዩ ይኸዱ ቬስ ግን እናተፀበዮም ስለ ዝነበረ እታ ሜሞሪ ካርድ ካብታ ድሮን የውፅእ እሞ ሒዝዋ ብመሽኮት ሃዲሙ ይኸይን ኣብ መጠርሽኡ እውን ኣብ ናይ ሳላህ ገዛ ኣትዩ ይሕባእ ብዙሕን ከይፀንሑ ሜር ሼልና እቶም ፖላዊስ ንኽረዳድኡ ይመፁ ሳላህ ኣዘራርኦምን ድፍረቶምን ልዕሊ መጠን እናዲድዎ ንዓይ እሶርን እምበር ዝፈልጦ ጉዳይ የብለይን ኢሉ ንቬስን ነቶም ካልኦት ቆልዑትን ይከላኸለሎም ተባኢሶም እናተጠማጠሙ እንከለዉ ግን ስቴፈን ኣብ ማእኸል ይኣቱ እሞ ተረጋጊዑ ክዛረቦ ስለ ዝደልየ ሒዝዎ እንደገ ይወፅእ ናይ ኢሳ ውቃዕ ቀሊል ምዃኑን ቀረባ ግዜ ከም ዝሓውን ግን እታ ቪድዮ ተዘሂቦሞም እቲ ነገር እናኸበደ ከም ዝኸይድን ይረድኦ ሳላህ ግን ኣነ ዋላ እመንካ ዳ እምበር እቲ ህዝቢ እዞም ፖላዊ ዝገብርዎ ኣለዉ ነገር ፈፂሞ ይረስዖን ኢሉ ይነግሮ ኣብ መጠረሻ ግን ዘይምስምዕማዕ ካሊእ መማርፅ ስለ ዘይነበረ እቶም ፖላዊስ እታ ፍሌሽ ይውሃቡ እሞ ኢሳ እውን ካብቶም ናይ ሼል ሰባት ተቐቢሎም ንገዝኡ ይምልስዎ ብዙሕን ከይፀንሑ እቲ ነብሪ ኣብ ሓደ ፓርክ ከም ዝተረእየ ይንገሮም እሞ ተረኺቡ ናፍቶም ናይ ጂንሲ ናይ ሰርከስ ኣባላት ይምለስ ኢሳ ናፍቲ ቦታ ምስኦም መፂኡ ስለ ዝነበረ ሓላፍ ናይቶም ጂንሲ ይቅርታ ንኽሓትት ኢሉ ይወስዶ ኢሳ ብፍርሓት ኣብ ስሩኡ ክሸይን ንእሽተይ ክሳብ ዝተርፎ እውን ኣብ ውሽጢ ዓብዪ ሓፁር ምስ ዓብዪ ኣንበሳ ይኣስሮ ስቴፈን ብተጓሩ ብጣዕሚ ተናዲዱ መሳርሑ የውፅእ እሞ እንተንበሳ ኣብ ኣኸየን ፀፍክዎ ተልበልን ትቆልዓ ስደዶ ኢሉ እቶም ናይ ጂንስ መራሕ የፈራርሖ እቲ ሓላፊ ንቐልዲ ጥራሕ ኢኹም ገይረ እናበለ እናሰሓቐ ንኢሳ ካብቲ ሓፁር የውፅኦ ግን ትምህርቱ ብደንቢ ገይሩ እዩ ተማሂርኒ ክሪስ ንኢሳ ሒዝዎ ናፍቲ ገዝኡ ይምለስ እሞ ናይ ባዕልካ ጥፍኣት ምዃኑን ገፅካ ተወቂዕኒ ወዲቕካ ምዃኑን ኢኻ ትዛረብ ኢሉ እናፈራርሐ ዘረብኡ ንክደግም የገድዶ ኢሳ እውን እናበኸየ ዝበሎ ዘይምስማዕ ካሊእ ክገብረ ይኽእልን ኣብ መንጎኦም ሓያል ክትዕ ክለዓል እንከሎ ግን ስቴፈን ንክሪስ እታ ሜሞሪ መሊሱ ንኽህቦ ፍቓደኛ ይነበረን እቲ ዕግርግር እናኸበደ ይመፅእ እሞ ቪዳ ንኽልቲኦም ጠጠው ኣቢሉ እንድሕር ዳ እዚ ቪድዮ ኣብ ኢድ ካልኦት ሰባት ኣትዩ ሙሉእ ናይዚ ሃገር ፖሊስ ኣንጻርና ይኽግብ እንኳን ንሰርሐሉ ንሰፍረሉ ቦታ እውን ንረክብን ኢሉ የጠንቅቖም ኣብ መጠረሻ እውን እዚ መዓልቲ ዘሕለፍናዮ መከራይ ኣኽለና ኢሎም ንናው ገዝኦም ይኸዱ ክሪስ ንገዝኡ ይምለስ እሞ ክልተ ቆልዑት ከም ዘለዎ እንርኢ ኣብ ደገ እዩ ጨካንን ሓያል ሰብን ክመስል ዝምኩር እምበር ኣብ ቅድሚ ክልተ ደቁ ምስኪንን ታራ ሰብን እዩ ዝመስል ቪዳ እውን ናብ ገዝኡ ናወዲኡ ይኸይድ እሞ እቲ ዝገበሮ ነገር ድየት ናሲሕዎ ዋላቱ ዝመፀላዊ ነገር የፍሪሕዎ ምብካይ ይጅምር ሜሪ እውን ኩሉ መከራ ተወዲኡ ኢሉ ስለ ዝኣመነ ነቲ ስንኩል ሓዊ ብኢዱ ሒዙ ንገዝኡ ይምለስ ኢሳ ግን ዋላ ዝኩሉ መከራ ኣሕሊፉ ንገዝኡ ይተመለሰን ምክንያቱ ኣቦኡ እንድሕር ደኣ ደጊሞ ኣብ ኢድ ፖሊስ ኣትዩ ካብቲ ገዛ ከም ዘባርሮ ቃል ኣትዩሉ ነይሩ ሕዚ እውን ኢሳ ኣብ ኢድ ፖሊስ እናተንገላትዐ ከም ዝውዓለ ስለ ዝፈለጠ ቃሉ ይዓፀፈን ተመሊሱ ናፍቲ ገዛ ከይመፅእ ድማ ይነግሮ ሕዚ ናብ ዝኸዶ ቦታ ስለ ዘይብሉ ምስቶም ኣዕርኽቱ ኣብቲ ዝጫወትሉ ቦታ እናተዘናግዐ ይምሺ ክንዲ ዝተኽኣሎ ድማ መከሩኡን ፈተናታቱን ክሸግርን ክርስዕን ይፍትን እቲ ምሸት ንሱ ድማ ስቴፈን ንቪዳ ይረኽቦ እሞ እታ ሽጉጥ ከመይላ ከም ትሰርሕ ይፈልጥ እየ ንሳላህ ካሊእ ታሪክ ዝነገርክዎ እውን እቲ ዕግርግር ጠጠው ንምባል እየ እምበር ፈሊጥካ ምስ ተኮስካሉ ይፈልጥ እየ ኢሉ ንቪዳ እቲ ሓቂ ክናዘዝ የገድዶ ቪዳ እውን እቲ ጥይት ዝተኮሶ ኮነ ኢሉ ምዃኑን ኣናዲዶ እሞ ዓቕሉ ወዲኡን ከም ዝነበረ ይረድኦ ስቴፈን እውን ብጣዕሚ ተናዲዱ ኣብ ዕድመ ልክዐይ ከም ሎማዓንቲ ዝበለ ክፉእ ናይ ስራሕ መዓልቲ ሕሊፈ ይፈልጥን ኢሉ ንቪዳ ይነግሮ እሞ ቪዳ እምበዓሪ ዝኽፉእ ኢልካዮ እዚ መዓልታዊ ስራሕና እዩ
ድሕሪ ሕጂ ከምዚ ይኸውን ህይወትካ ተቐበሉ ኢሉ ንስቴፈን ይምልሰሉ ኣብ መጨረሻውን ስቴፈን እታ ሜሞሪ ንቪዳ ሂቦሞ ድላይካ ግበር ኢሉ ኣፈላላዮም ረሲዖም መኪኖም ተሰቂሎም ስርሖም ንምቕጻል ናፍቲ ሰፈር ይኸዱ ግን እቶም ቆልዑት ሰፈር ሕጂ ብጽልኦም ተመሊኦም ነዉ ሕነኦም ንምፍዳይ ግዜ ጽቦ ኢለዎም ድማ ዝመስሉ በቲ ወገን ኢሳ ኣብቲ ሰፈር ክንቀሳቐስ እንከሎ እቶ ገጹ ዝነበረ ዓብዪ ቆስሊ ንኹሉ ሰብ ፖላዊስ ዝገበርዎ ነገር ይዘክሮ ነይሩ ስቴፈን እቶም ነበርቲ ሎማዓንቲ ካብቲ ካልእ ግዜ ብዝተፈለየ መንገዲ ከም ዝጥውንትዎም ለዉ ስለ ዘስተውዓለ ክጥንቀቕ ይሓስብ ግን እንከይርከበሉ ኢሳ ብቕድሚቶም ይመጽእ እሞ ናብ ውሽጢ እታ መኪና ርችት ይትኩስ ክሪስ ተናዲዱ ወሪዱ ንኢሳ እናጓዮ ናብቲ ህንጻ ይድዩ ስቴፈንና ቪዳ እውን ሲዕዎሞ ይድዩ ስቴፈን ብሮድዮ ገይሩ ካብ ፖሊስ ጣብያ ተወሰኽቲ ሓይሊ ንኽመጽዎም ክሓትት ይሞክር ግን ኔትወርክ ይቆራረጽሎ ሓደ ሰብ ድማ ክሰምዖም ኣይከኣለን ግን እንከይተጸበዮም ብጣዕሚ ብዙሓት ጋንግስተራት ቆጥቁጥዎም ብሓደ ገጽ እናጎዩ ይመጹ እሞ እቲ ማዕጾ ብፍጥነት ዓጽዩ ህይወቱ ንምውጻእ ምህዳም ይጅምር በቲ ወገን እቶም ካልኦት ቆልዑት ነቲ ብላዕሊ ደወይኑ ዝጎይ ዝነበረ ክሪስ ዝተፈላለየ ዕንጨይትን ካልኦት ነገራትን ዝመልአ ዓረብያ ደርብዮም ይወቕዕዎ እቶም ብታሕቲ ዝነበሩ እውን ርችት ተኪሶም እቲ ዝደየበ ክሪስ ከም ዘይወርድ ርግፀኛታት ይኾኑ ኣብ ሰዓት ናይቶም ጋንግስተራት ተኸባቢ መራሒ ዝነበረ ሜር እንታይ ከም ዝፍጠርሎ ንምርኣይ እናጎየ ናብቲ ህንጻ ይድዩ እሞ ስለዘይሓለዮን ኣሕሊፉ ስለዝሃቦን ተናዲዱ ዝነበረ ኢሳ ብድሕሪት መፂኡ ብጉንዶ ወቂዑ የውድቆ እቶም ካልኦት ተቐቢሎም ድማ ኣብ ዝወደቐሉ ብእጋሮም ይረግፅዎ እቶም ፖላዊስ ብክልቲኡ ኣንፈት ተሓፂሮም እቶም መናእሰይ ድማ ብዝተፈላለየ ንብረት እናደርቡ ይወቕዕዎም ድሕሪዚ ልዕሊ ሜር ተፈራሒ ዝነበረ ሼል እቶም ቆልዑት ከረጋጊዕ መጽእ እሞ ግን ንሶም ልዕሊ መጠን እዮም ተናዲዶም ዘለዉ ንዕኡ እውን ክሰምዕዎ ፈቃደኛታት ኣይነበሩን ኣብ ክንድኡ ነታ ተሳፊርላ ዝመጸ መኪና እውን ቢትሮታት ኣሲሮም ይጨፋልቕዋ እቲ ዕግርግር ተጠቒሞም እቶም ፖላዊስ ናፍቲ ልዕሊኦም ዝነበረ ደብሪ ይድይቡ እሞ ሓደ ማዕጾ ይኹሕኩሑ ፌስ ብውሽጢ ኮይኑ ይሪኦም ነይሩ እዩ ግን ኣመና ስለ ዝፈርሐ ማዕጾ ክኸፍተሎምን ንኦም ክሕግዞምን ፈቃደኛ ኣይነበረን መውፅእ ስኢኖም ኣብ ሓንቲ ፀግዒ ተጨቢጦም እንከለዉ ድማ ኤሳ ይመጽእ እሞ ኣልኮል ዝመልአ ጥርሙዝ ጨርቂ እናለኮሰ እናረኣና እቲ ፊልሚ ይውዳእ ብርግጽ መጨረሻ እዚ ፊልሚ ኩላና ኢና ክንፈልጦ እንደሊ ነርና ግን ከዓ መወዳእታት ታሪክ ደረስቲ እምበር ንሕና ስለ ዘይንመርጾ እንታይ ከም ዝፍጠር ዘይምግማት ካሊእ ክንገብር ኣይንኽእልን ኢሳ እቲ ሓዊ ናብቶም ፖላዊስ ደርዩ ሕኑኡ ዶ ክፈዲ ይኾን ወይስ ይቕረ ክብሎም እዩ እንታይ ዝገብር ይመስለኩም ኣብ ኮመንት ጸሓፍለይ እዚ ፊልም ተፈቲኹሞ ላይክ ቻናልና ድማ ሰብስክራይብ ኢልኩም ምሕላፍ ከይትርስዑ ደጊምና ክሳብ ንራኸብ ሰናይ ጻንሒት